ሃሎ ሃሎ ኣልማዝ፣ ከመይ ቀኒኹም? ከመይ ኣለኹም? ሎማዓንቲ ተመሊሰኩም ዘለኹ ድማ ስፔሻል ዳኸን፣ ኢረን፣ ሰዓታትን ክቫርት ፎር፣ ሃልፍ ፎር፣ ኣኽተር እንዳበልና ክንመሃር ኢና። እምበኣር ከምቲ እትገብሩለይ ምድጋፍ ኩሉ ግዜ ሼር፣ ላይክ፣ ኮሜንት፣ ሳብስክራይብ እናገበርኩም ኣተባብዑኒ። ኩሉ ግዜ ዝሰደድክዎ ቀልጢፉ ክመጸኩም፣ ትምህርትኹም ድማ ክትብርትዑ ድማ ሳብስክራይብ ግበሩ። እምበኣረይ ሰናይ ምክትታል። ኦፊሸል ምኒር ኣብዚ እንታይ ንብል ኣሎ? ኦፊሸል ምኒር 24 ሰዓታት ሲስተም፣ ናይ 24 ሰዓታት ሲስተም ክንመሃር ኢና። ኦፊሸል ምኒር ድማ ኣብ ክብራዊ ኬባይ፣ ኣብዚ ረእይዎ፣ ክብራዊ ኬባይ ስኩል ቤት ትምህርቲ ማለት እዩ። ኤክሳምንስ ፈተናታት፣ ቨርክ ስራሕ፣ ዚክንሃውስ ኣብ ሕክምናን ከምዚ ኢልና ንጥቀም። እምበኣረይ ቀጽሉ፣ ንቐጽል። ኣብዚ ትሪእዎ ኣለኹም ፈርብሉድ ንኣብነት እዩ። ሕጂ ግን ኣይኮንኩን ኣብዚ ከርእየኩም ደልየ ዘለኹ። ንቕድም ናብዚ ንታሕቲ ንኸይድ። ኣብዚ እምበኣር ንርአ። ኣብዚ እምበኣር ንርአ። ሕጂ ስትሩክቸር ኢር ኢና ክንርኢ። ስትሩክቸር ኢር። ኢረን ፕሉስ ሚኒተን ማለት እዩ። 8 እንድሕር ኢልና፣ 8 ዱስ 8 ኡር ማለት እዩ። ረዮ፣ 08፣ 08 ነጥቢ ነጥቢ 00 ተጽሒፍካ፣ ብቁጽሪ እንታይ ጽሒፍካ ኣለኻ ማለት እዩ? 8 ኡር። ብፊደል ድማ 8 ኡር ከምዚ ይጸሓፍ፣ 8 ሰዓት ማለት እዩ። 8 እንታይ? 8 ሰዓት። እምበኣር ኣብዚ ንርአ። 14:25 ተጻሒፉ ኣሎ። 14:25 ማለት እዩ። እዚ ክንበብ እንከሎ ኣብዚ ዓዲ 2:25 ትብሎ። 2 ኡር 25። ኣብዚ ረእይዎ ሕጂ 14 ኡር 25። እዚ እንታይ እዩ? ኦፊሸል ኣብ ሕክምና፣ ስራሕ፣ ኣብ ካልእን ካልእን ትዛረበሉ ቋንቋ ማለት እዩ። እንታይ ኢሎሞ ኣለዉ? 14 ኡር 25። ማር ኣብ ስትራት እንተኾይኑ ወይ ፋሚሊኻ እንተኾንካ ኸ እንታይ ኢልካ ተንብቦ? እዚ እንታይ ኢልካ ተንብቦ? 25 ኦቨር 2 ክትብሎ ትኽእል ኢኻ። 25 ኦቨር 2 ኢልካ ከተንብቦ ትኽእል ኢኻ። ስለዚ 14 ኡር 25 ኣሎ ሕጂ ማለት እዩ። 14 ሰዓትን 25 ደቂቕን ማለት እዩ። ኣብዚ ድማ ንርአ ሰዓት 6 ኣሎ እዚ ማለት እዩ፣ ሰዓት 6። ስለዚ 18 ተጻሒፉ ኣሎ። 18 ኡር ትብሎ። 18 ኡር፣ 18 ሰዓት ማለት እዩ። 18 ኡር ማለት ብኖርማል ኣጸዋውዓ ወይ ሰባት ተሓቲቶምኻ ሰዓት ክንደይ ኣሎ፣ ሁላት ኢስ ሄት እንተኢሎምኻ እንታይ ትብሎም? ኦ፣ ሄት ኢስ 6 ኡር። ሄት ኢስ 6 ኡር ትብሎም። ማር ኦፊሻል እንተኾይኑ፣ ኣብ ቤት ጽሕፈት፣ ኣብ ካልእ፣ ኣብ ካልእ እንተኾይኑ ግን እንታይ ኢኻ ትብሎም? 18 ኡር። 18 ሰዓት ኣሎ ትብል ማለት እዩ። ስለዚ 18 ኡር፣ 18 ሰዓት ማለት እዩ። ንቐጽል። ኣብዚኣ ድማ ረእይዋ። እንታይ ኣላ ኣብዚኣ? 21:07። ስለዚ 21 ሰዓትን፣ 21 ሰዓትን 7 ኣላ ማለት እዩ። ሕጂ እዚ እንታይ ይብል ኣሎ? 21 ኡር 7። ክላር። 21 ኡር 7። እንታይ ማለት እዩ 21 ኡር 7? ሰዓት 9ን 7 ደቂቕን ኣሎ ማለት እዩ። ሕጂ እንድሕር ተማሂርካዮ ብዙሕ ቀልጢፉ ይርድኣካ ማለት እዩ። 21 ሰዓትን 7 ደቂቕን ማለት እዩ። ብትግርኛ ኸኣ 21 ሰዓትን 7 ደቂቕን ማለት እዩ። 21 ኡር Zeven ትብል። ኣብዚ ዓዲ ኸዓ 21 uur 7። Maar ብኖርማል ኩሉ ሰብ ዝጥቀመሉ ኸ እንታይ እዩ ንርአ። ሰባት እንታይ ይብሉ? ኖርማል እዚ ሰዓት 9 ማለት እዩ። 8:20 እንተኾይና፣ ik ga meeschrijven. 12 uur plus, sorry, 8 ይኸውን 20። Maar als je negen doet, ይኸውን 21። ሕጂ ኣብዚ ክንርኢ ኢና። ኣብዚ ተዓዘቡ ኣሕዋተይ። ሶሪ። ራእይዎ ሕጂ ኣብዚ 21:07 ኣብዚ ንህለ። 21 ሰዓት ክንደይ ማለት እዩ? ንርአ ብዘይካ እዛ 7 ማለት እዩ። 21 uur ክንደይ ማለት እዩ? 12 uur ኖርማል ሰዓታት ናይ ኤርትራ እዩ። ፕሉስ negen እንተገርካዮ ክንደይ ይኸውን? ያ፣ 12 ኣሎ፣ ፕሉስ negen እንተገርካዮ 21 ይኸውን። Dus dat betekent 21 uur ትብሎ ብዛ ዓዲ ማለት እዩ። ሓንቲ ሰዓት ተወሲኻ ኸዓ 22 uur፣ ሰዓት 10 ማለት እዩ። እዚ ሰዓት 9 ማለት እዩ። እምበኣር ሕጂ እዚኣ 7 ደቂቕ ኣላ ምስኣ። ስለዚ እንታይ ትብል? 21 uur 7 minuten ወይ ድማ 9:10። 10 እዚኣ ማለት እዩ፣ 9:10 ትብል ማለት እዩ። ሕጂ ኣብዚ ኣጸዋውዓ ንርአ። Voorbeeld ንኣብነት ኣብዚ ንርአ። ሕጂ ኣብዚኣ 8 ረእይዋ። 8 uur። እዚ እንታይ ትብሎ? 8 uur። Het is 8 uur. Hoe laat is het? Het is 8 uur. ኣብዚ ኸኣ ንርአ 9:10 ኣላ። 9:10 ብትግርኛ። ሕጂ በዛ ዓዲ እንታይ ትብሎ? ወይ ድማ ኦፊሻል እዩ እዚ። ናይ በቃ ብሓጺሩስ ናይ ስራሕ ቦታ ማለት እዩ። ብኦፊሻል ክትጽውዖ ሙሉእ ሰዓት ተኾይኑ እዚ 8 ሰዓት ኣሎ፣ 8 uur ትብል። Het is 8 uur. እንደን ኣብዚ ረእይዎ እንታይ ትብል እዚ? 9 uur 10። ረእይዎ፣ 9 uur 10። Maar ስትራታል ግን እንታይ እዩ? ኩሉ ሰብ ዝዛረበሉ ኸ እንታይ እዩ? ኣብ ዝኾነ ሰብ ዝርድኦ ቀልጢፉ ኸ እንታይ እዩ እንተኢልና፣ 9:10። 9:10 ትብል ማለት እዩ። Maar ኦፊሻል እዚ ግን ናይ ስራሓት እዩ። እንታይ ትብሎ? 9 uur 10፣ 9 uur 10 ትብል ማለት እዩ። ኣብዚ ኸኣ ረእይዎ፣ 10:25 ኣሎ። 10:25። ሕጂ በቲ ሲስተም እንታይ ኢኻ ትብሎ? 10 uur፣ 10 uur 25። ሚኒተን ኣየድልየካን እዩ ኣብ ኦፊሻል ቋንቋ። ሚኒተን ገለ መለ ኢልካ ምርዳእ ኣየድልየካን እዩ። እቲ ዘድልየካ ቁጽሪ ዝረኣኻዮ ጽሒፍካን ተንቲንካን ስራሕኻ ኢኻ ትኸይድ። ስለዚ 10:25 ክትብሎ፣ 10 uur 25፣ እታ uur moet ኣብ tussen ክትኣቱ ኣለዋ ማለት እዩ። ኣብዚ ኸኣ ንርአ፣ 14 uur 30፣ 14 uur 30 ኣሎ ኣብዚ። ሕጂ እንታይ ማለት እዩ እዚ? 14 uur 30 ከመይ ገይሮም የንብብዎ ኣብ ኦፊሻል ንርአ። 14 uur 30 ክኸውን ከመይ እያ ትብል? 14 uur 30። Maar ኣብ ጎደና ግን እንታይ ኢኻ ትብል እዚ? Half drie። እዚ እንታይ ይበሃል? Half drie። ብሓጺሩ ኣሎ ናይ ኖርማል ከኣ ኣብ ታሕቲ ኣለዋ ከርእየኩም እየ ማለት እዩ። እዚ እንታይ ይበሃል? ኦፊሻል እንታይ ይበሃል ናይ እዚ? 14 uur፣ 14፣ 14 እዚ 14 ማለት እዩ። 14 uur 30። እዚኣ ድማ ብኦፊሻል እንታይ ትበሃል እኒኣ? 18:45 ኣላ። ብኦፊሻል ክጽውዕዎ ከለዉ 18 uur 45። 18 uur 45 ክብልዎ። ሕጂ ኣብዚ ረእይዎ፣ 18 uur 45 እዚ ኦፊሻል ይበሃል። ኦፊሻል ቋንቋ ማለት እዩ። እዚ ኦፊሻል ቋንቋ ንብሎ። እምበኣር ሕጂ ናብ ኩሉ ሰብ ዝጥቀመሉ ክንከይድ ኢና። ኩሉ ሰብ ዝጥቀመሉ ክንርኢ ኢና። እዚ ድማ እንታይ ይብል ኣሎ? In officiële taal gebruik je vaak 24 uur tijd. Je zegt niet 's avonds, 's avonds, 's middags, 's morgens ገለ ኣይትብልን ኢኻ። Dus speciaal gewoon 24 uur. 24 ሰዓት ኣሎ። እምበኣር ሕጂ ኸኣ ንቐጽል። Jij zegt niet 's avonds. ስለዚ tweede spraaktaal፣ twee ካልኣይ እዚ ማለት እዩ። Tweede spraaktaal dagelijks praten. Dagelijks praten ማለት ምስ ሰባት፣ ምስ ኩሉ ሰብ ማለት እዩ። እቲ ሓደ እንታይ ኢና ክንርኢ ጸኒሕና? ኦፊሻል እዩ። ኦፊሻል ቋንቋ ማለት እዩ። እዚ ከኣኒ dagelijks መዓልታዊ፣ መዓልታዊ ትጥቀመሉ። Hier gebruik je፣ ኣብዚ ረኣየች። Hier gebruik je over ልዕሊ ማለት እዩ። Voor ቅድሚት፣ kwart ርብዒ፣ half ፍርቂ ማለት እዩ። ስለዚ እንታይ ኢና ክንጥቀም ሕጂ? እዚ ኦፊሻል ኩሉ ሰብ ዝጥቀመሉ እዩ። ቆልዓ፣ ዓብዪ፣ ንእሽተይ፣ ኣረጊት፣ maakt niet uit። ስለዚ እዚ ኦፊሻል ኣይኮነን። እዚ ኩሉ ሰብ ዝጥቀመሉ እዩ። ናይ ሓባር ቋንቋ እዩ ማለት እዩ። እቲ ኦፊሻል ግን ኦፊሻል እዩ። ኣብዚ ዓዲ ናይ ሕክምና ቋንቋ ኣሎ፣ ናይ ዩኒቨርሲቲ ቋንቋ ኣሎ፣ ብርቱዕ ማለት እዩ። በብደረጅኡ ሲ ከምዚ ክልተ ቋንቋስ ይሓናፍጽዎ ማለት እዩ። ብሓባር ይጥቕልልዎ። ሰለስተ ኣርባዕተ ቋንቋ ብሓባር ይጽሕፍዎ። ስለዚ እንታይ ይኸውን? Lang ይኸውን፣ ነዊሕ። ብኸምኡ እዩ ዝፍለ ማለት እዩ። ቋንቋታት በብክስታዮም፣ በብደረጅኦም ይፈልይዎ። ኣብ ሓደ ሃገር ሓደ ቋንቋ ከሎ ግን በብደረጅኡ እንዳማዕበልዎ ይኸዱ ማለት እዩ። ሕጂ ኣብዚ ንርአ over ክንርኢ ኢና፣ ልዕሊ ማለት እዩ። Voor ቅድሚት፣ kwart ርብዒ እዩ፣ half ከኣኒ ፍርቂ ማለት እዩ። እምበኣር ንቐጽል። Over ማለት na het uur ማለት እዩ። Over እንታይ ማለት ኢልናዮ? ልዕሊ ማለት እዩ። Na het uur። Na het uur ማለት ድሕሪ ሰዓት ማለት እዩ። ድሕሪ ሰዓት። ሕጂ እዚ ንርአ። እዚ ኖርማል ቋንቋ ስለ ዝኾነ ከምቲ ኩሉ ሰብ ዝጥቀመሉ ኢና ክንዛረብ ሕጂ። ኣብዚ እንታይ ይብል ኣሎ? 10:05 ኣሎ። ሕጂ ብኤርትራ እንታይ ኢኻ ትብል? 10:05 ትብል፣ ወይ ድማ 5 ኣብ ልዕሊ 10 ኣላ ትብል ትኽእል ኢኻ። ሕጂ ግን ኣብዚ ዓዲ እንታይ ኢና ንብል? ኣብ ሆላንዲ 5 over 10 ንብል፣ ሶሪ፣ 5 over 10። ሕጂ እንታይ ኢና ንብል ዘለና? 5 over 10። 5 ኣብ ልዕሊ 10። ስለዚ over እዚኣ ትሪኣ ኣለና፣ እንታይ ንገብር ኣለና? 5 over 10። 5 ኣብ ልዕሊ 10 ስለ ዘላ፣ 5 over 10 ንብል ማለት እዩ። 5 ደቂቕ ልዕሊ 10፣ ወይ ድማ 5 ደቂቕ 15 ማለት እዩ። ከም ኖርማል ትግርኛ፣ ከም ኖርማል ኣብ ኤርትራ ድማ 15 ኮይኑ ኣሎ ንብል ማለት እዩ። ኣብዚኣ ኸኣ ንርአ፣ 10:10 ኣላ። ብትግርኛ እውን 10:10 ኢኻ ትብል። 10 over 10 ይበሃል ኣብዚ ዓዲ ኸኣ። 10 ኣብ ልዕሊ 10። Dus over እዚኣቶም ንቕድም እዚኦም እንድሕር ኣለዉ over እዩ ዝኸውን። 10 ኣብ ልዕሊ 10። 10 ደቂቕ ልዕሊ 10 ንብል ማለት እዩ። ስለዚ 10 over 10 ንብሎ። Voor ድማ ንርኢ ኣብዚ። Voor ቅድሚት ማለት እዩ። Voor het volgende uur። Voor እንታይ ኢሉ? Voor het volgende uur። ቅድሚ እቲ ዝመጽእ ዘሎ ሰዓታት እንተኾይኑ ዘሎ ኸኣ እንታይ ንብል? 4። እምበኣር ሕጂ ኣብዚ ንርአ። ኣይዋ፣ ክንደይ ኢና ንብል ብትግርኛ? 5 ጎደል ን11 ንብል ኣብዚ ብትግርኛ። 5 ጎደል ን11። እምበኣር በዚ ዓዲ ንኺድ። 5 for 11። ኣብዚ ሕጂ እንታይ ንብሎ ኣለና? 5 for 11። 11 ክንደይ እዩ? 11። ስለዚ 5 for 11 ንብል። 5 ቅድሚ 11 ኣሎ። ስለዚ ን11 ክኸውን 5 ጎደል ኣሎ ማለት እዩ። 5 ደቂቕ ቅድሚ 11። 5 ደቂቕ ቅድሚ 11። ከም ኖርማል ናይ ኤርትራ ኣጸዋውዓ ወይ ኣጠቓቕማ ግን እንታይ ኢና ንብሎ? 5 ጎደል ን11 ኢና ንብል። ጎደል ን11። በዚ ዓዲ ከዓኒ 5 for 11 ትብል ማለት እዩ። 5 for 11። ክባርት ድማ ንርአ ኣብዚ። እምበኣር ሕጂ ድማ ክባርት ንርአ። ክባርት 15 minuten ማለት እዩ። ክባርት። ስለዚ ኣብዚ ርእይዎ 15 over 10 ኣሎ። 10:15 ኣሎ። 10:15። ሕጂ ኣብዚ ዓዲ እንታይ ይብልዎ? Kwart over 10። Kwart over 10 ማለት 15 ኣብ ልዕሊ 10 ማለት እዩ። ርብዒ ሰዓት ልዕሊ 10። ኣብዚ ከኣ ንርአ። እዚ ሕጂ ኦቨር ማለት እዩ። ሶሪ፣ ኦቨር ኢና ክንብል ጸኒሕና። 15 over 10። Kwart over 10። ሕጂ ኣብዚ ኸኣ ንርአ 10:45። Kwart voor 11። ሕጂ ናበይ ከይዶም? ካብ ፍርቂ ኣብዚ ዓዲ እንተለኻ ክሳዕ ፍርቂ ኦቨር ኢኻ ትብል። ክሳዕ ፍርቂ። 10 ምሽ ኣሎ ኣብዚኣ? ክሳዕ ፍርቂ ዝኸውን፣ ክሳዕ 10ን ፈረቓን ዝኸውን ፎር እንዳበልካ ኢኻ ትዛረበሎም። ካብ 10ን ፈረቓን ግን half 11 ወይ ድማ 10ን ፈረቓን ምስ ኮነ half 11 ትብል ትጅምር። Half 11። ካብኡ ንንዮ ዘለዉ ሽዑ እንታይ ትጥቀመሎም? Voor 11። Voor 11። ኣብዚ ረእይዎ 10:45 ኣሎ። ሕጂ እዚኣቶም እንታይ ይብልዎም? Kwart voor 11። ን11 ሲ ርብዒ ደቂቕ ተሪፍዎ ኣሎ ማለት እዩ። ፎር ቅድሚት ማለት እዩ። ቅድሚ 11። ክባርት 15 ኢልናዮ። ፎር ቅድሚት 11። ን11 እንታይ ተሪፍዎ ኣሎ? 15 ደቂቕ። ርብዒ ሰዓት ቅድሚ 11። ባር ንቐጽል። ሃልፍ ድማ ንርኢ ኣብዚ። ሃልፍ። ሶሪ። ሃልፍ ማለት heel belangrijk እዩ። ኣገዳሲ እዩ ማለት እዩ። ሃልፍ ፍርቂ ማለት እዩ። ፍርቂ። Dus ኣብዚ ረእይዎ 10ን ፈረቓን ኢና ንብሎ ንሕና ኣብዚ ዓድና። 10ን ፈረቓን። ማለት በዛ ዓዲ እንታይ ይበሃል? Half 11። ካብዚ ናበይ ይኸዱ? Half 11። ናብ 11 ይኸዱ ማለት እዩ። ናብቲ ዝመጽእ ሰዓት ይኸዱ። ፍርቂ ናይ 11 ይብልዎ ኣለዉ ማለት እዩ። ሃልፍ betekent ፍርቂ ማለት ይብል ኣሎ ሕጂ። Betekent እንታይ እዩ? ማለት፣ ፍርቂ ማለት፣ half betekent halverwege tussen 10 en 11. Halverwege። ፍርቂ መንገዲ ማለት እዩ። ፍርቂ መንገዲ ኣብ መንጎ 10ን 11ን ማለት እዩ። ፍርቂ መንጎ 10ን 11ን። Drie grote verschil። ረእይዎ ሕጂ። 10ን ፈረቓን። ኦፊሻል እንታይ ኢኻ ትብሎ? 10 uur 30። ኦፊሻል። እሺ፣ ናይ ቤት ጽሕፈት ናይ ገለ ማለት እዩ። Spreektaal ድማ ኖርማል ምዝራብ ድማ half 11 ትብሎ ነዚ ማለት እዩ። እንታይ ትብሎ? ኦፊሻል 10:30፣ 10 uur 30 ትብሎ። ኦፊሻል ማለት ናይ ሕክምና፣ ziekenhuis፣ ገለ መለ ኩሉ ነገር ማለት እዩ። እንታይ ትብሎ? ኦፊሻል ይበሃል። እሱ ናይ ቤት ጽሕፈታት ማለት እዩ። 10ን ፈረቓን፣ 10 uur 30 ይብልዎ። Spreektaal ድማ ናይ ምዝርራብ ቋንቋ half 11፣ ፍርቂ 11፣ ፍርቂ 11 ማለት እዩ። Beide zijn correct። ክልቲኦም እንታይ እዮም? ትኽክለኛ እዮም። Samenvatting ድማ ንርአ። Samenvatting ናይ ጠቕላላ ሓጺር ግምት መደምደምታ ማለት እዩ። Samenvatting። officiell uren plus minuten ኢኻ ትብል። ኣብ officiell ሰዓትን ደቂቕን ናብኡ ከለኻ ትህቦም። Spreektaal ግና ናይ ቋንቋ ምዝርራብ ግና over፣ voor፣ kwart፣ half እንዳበልካ ልዕሊ፣ ቅድሚ፣ ርብዒ፣ ፍርቂ እንዳበልካ ትዛረብ ማለት እዩ። እምበኣር እዚኣተን ንርኣየን ሕጂ። እዚአን voorbeelden ንኣብነት ማለት እዩ። ኣብዚ እንታይ ይብል ኣሎ? Kwart over 10፣ 15 ኣብ ልዕሊ 10። Kwart over 10። Kwart over 10። ኣብዚ ከዓ ረእይዎ። Half 11 ናብ 11 ከይዱ ማለት፣ 11 11 ማለት እዩ። Half 11። እዚ ከዓ ረእይዎ። Kwart voor 11። Kwart voor 11። ርብዒ ጎደል ን11 ማለት እዩ። ኣብዚ ከዓ 5 over 10፣ 5 ኣብ ልዕሊ 10። እዚኣ ድማ 5 voor፣ እዚኣ ረእይዋ over፣ omdat ን10 ልዕላ ቁሩብ ቀረባ ስለ ዘላ፣ እዚኣ ግን ን11 ቀረባ ስለ ዘላ 5 voor 11 ትብል ማለት እዩ። ቁሩብ ተረዲእናኩም ክኾና ተስፋ ይገብር። እንተዘይተረዲእኩም ከዓኒ ጸሓፍሎ ኢኹም። Nog meer ቁሩብ ኣዕሚቑካ ኣምጻልና በሉኒ ኢኹም። ሕጂ ንቐጽል። Dagen van de week ድማ ክንርኢ ኢና። እምበኣር ሕጂ ብዛዕባ dagen van de weken en tijden ንርአ። ብዛዕባ መዓልትን dagen van de week፣ መዓልቲ ናይ ሓደ ሰሙንን en dan tijden ክንርኢ ኢና። ኔዘርላንድ ማለት እዩ። ኔዘርላንድ ትግርኛ ኢና ንመሃር ዘለና። ንቐጽል። ቁጽሪ 1 ድማ ንርአ። Waarom dagen en tijd belangrijk zijn? ስለምንታይ መዓልታትን ግዜን ኣገደስቲ ዝኾኑ? Waarom dagen en tijd belangrijk zijn? ስለምንታይ መዓልትን ሰዓትን ኣገደስቲ ዝኾኑ? ሕጂ ኣብዚ ንርአ። Om afspraak te maken. Om een afspraak te maken. ቆጸራ ንኽትገብር ይሕግዙኻ። Om afspraak te maken. ክንድዚ ክንድዚ መዓልቲ ቆጸራ ክንገብር ደልየ ኣለኹ ክትብል ግዜን መዓልትን ምፍላጥ የድልየካ። ኣብዚ ድማ ካልኣይ ንርአ ኣብዚ። Om te weten welke dag het is. ዋላ እውን ኣየናይ መዓልቲ ምዃኑ ክትፈልጥ። ሎማዓንቲ እንታይ መዓልቲ ምዃኑ ክትፈልጥ dagen ን ግዜን ክትፈልጥ የድልየካ። ኣብዚ ድማ ርአ። Om over je werk te praten. ብዛዕባ ስራሕኻ ንኽትዛረብ ይጠቕመካ። Over je werk te praten. En dan om gebeurtenissen te plannen. ነገራት ፕላን ክትገብር፣ ነገራት ክትቆጽር፣ ነገራት ክትሕዝ ወይ ድማ ዕላማ ንኽትገብር ድማ መዓልትን ግዜን ክትፈልጥ የድልየካ እዩ። እምበኣር tips ንርአ ኣብዚ። Tips voor beginner፣ ነቶም ጀመርቲ ምኽሪ ማለት እዩ። Herhaal elke dag hardop meerdere keer። እንታይ ማለት እዩ? ትመሃርዎ ዘበለ ኩሉ፣ ኩሉ ግዜ ብዙሕ ግዜ ደጋግሞ፣ ኣብ ርእስኹም ክሰፍር እዩ ሽዑ። ሽዑ nooit vergeten, je gaat nooit vergeten። ጠቕላላ ሽዑ ኣይትርስዖን ኢኻ። ስለዚ herhaal ምድጋም ማለት እዩ። Elke dag hardop፣ ዓው ኢልካ ተዛረብ። Meerdere keer፣ ብዙሕ ግዜ ማለት እዩ። Mehrere keer። እስከ ምሳይ እንዳበልኩም ንጓዓዝ። እምበኣር dagen ኣብዚ ንርኢ ሕጂ። Dagen ክንርኢ ኢና። Twee እምበኣር ንርአ። Dagen van de week. Nederlands gebruik maandag, de eerste werkdag van de week. ምሳይ በሉ። Maandag is de eerste werkdag van de week. Maandag is de eerste werkdag van de week. Dinsdag, tweede werkdag. Dinsdag is tweede werkdag. Dinsdag ከዓኒ ካልኣይ መዓልቲ ናይ ሓደ ሰሙን እዩ። Maandag ኮላይ እንታይ እዩ? De eerste werkdag van de week. ሕጂ maandag ክበሃል እንከሎ ናይ ስራሕ መዓልቲ እዩ። ስራሕ ዝጅምረሉ እዩ ዝብል ዘሎ። ስለዚ eerste ማለት ቀዳማይ እዩ። De eerste werkdag van de week. Dinsdag, tweede werkdag. ሰሉስ ማለት እዩ dinsdag። Maandag ከዓ ሶኒ ማለት እዩ። ስለዚ dinsdag እንተኢልና ከዓ tweede werkdag ማለት እዩ። ካልኣይ ናይ ስራሕ መዓልቲ። Woensdag እንድሕር ኢልና midden van de week። Woensdag ድማ ማእከላይ ናይ ሓደ ሰሙን መዓልቲ እዩ። Midden ማእከላይ ማለት እዩ። Van de week እንተኢልና ከዓ dinsdag, woensdag is, sorry, woensdag is midden van de week. ማእኸላይ ናይ ሓደ ሰሙን እዩ። Donderdag en vrijdag samen ብሓባር ማለት እዩ። ሓሙስን ዓርብን laatste werkdag voor vullen. Laatste werkdag voor vullen. ቅድሚ zaterdag en zondag ማለት እዩ። Weekend። ስለዚ zaterdag en zondag ድማ weekend ማለት እዩ። ክልቲኣተን ኣብ መንጎ እታ weekend ኣላ ርኣይዋ። Zaterdag en zondag weekend ይበሃሉ። Weekend rustige dagen። እንታይ ማለት እዩ rustige dagen? ህዱእ መዓልቲ ወይ ድማ ናይ ዕረፍቲ መዓልቲ ማለት እዩ። Weekend ቀዳመ ሰንበት ማለት እዩ። እምበኣር ሕጂ እዚ bijvoorbeeld ንርአ። Voorbeeld ተሪእና ኣብዚ voorbeeldvragen። እዚ ሕጂ እንታይ እዩ ዝብል ዘሎ? ጽንሑ ኣብዚ ድማ voorbeeldvragen። እዚኣቶም ንኣብነት ማለት እዩ። Voorbeeldvragen ሕቶታት ንኣብነት welke dag is het vandaag? ንኣብነት እዚ ንህለኩም ሕጂ welke dag is het vandaag? ሎሚ እንታይ መዓልቲ እዩ? Vandaag is vrijdag ትብል። ሕጂ ረእይዎ ኣብዚ vandaag is woensdag, vandaag is maandag, vandaag is donderdag, vandaag is zondag እንዳበልካ ኸዓ መልስታት ትህብ። Welke dag is het vandaag? ሎሚ እንታይ መዓልቲ እዩ? Vandaag is woensdag, vandaag is vrijdag እንዳበልና መልሲ ንህበሉ። ካልኣይቲ ሕቶ op welke dag werk je? ኣበየናይ መዓልቲ ትሰርሕ? Op welke dag werk je? ኣበየናይ መዓልቲ ትሰርሕ? Ik werk op maandag. ኣነ ኣብ maandag ይሰርሕ። Ik werk op maandag. Of ik werk vanaf maandag tot vrijdag ከዓ ክትገብሮ ትኽእል ኢኻ። Vanaf maandag tot vrijdag. ካብ ሶኒ ክሳብ ዓርቢ ይሰርሕ ማለት እዩ። Ik werk vanaf ካብዚ ማለት እዩ። ካብ ሶኒ ክሳብ ዓርቢ። Vanaf maandag tot vrijdag. Tot ማለት ከዓ ክሳብ ማለት እዩ። እምበኣር tips ኣብዚ ንርኢ ሕጂ እዚኣ መስመር ዘለዋ tips ምኽሪ ማለት እዩ ወይ ድማ ጥበብ። Tips ማለት ምኽሪ እዩ ሓፂሩ። Gebruik altijd op beide dagen van de week. Altijd, gebruik altijd op beide dagen van de week. Op maandag, op gebruik እንታይ ይብል ኣሎ? Gebruik altijd op. ኣሻይ ብዛዕባ ግዜታት ትዛረብ እንተኾንካ ማለት እዩ። Gebruik altijd op. Op beide dagen van de week. Op maandag, kijk, op maandag, op dinsdag, op woensdag እንዳበልካ ክትዛረብ ኣለካ። Op welke dag werk je? ንህለ ኣብዚ ሕቶ። Op welke dag werk je? ስለዚ Op maandag, ik werk op maandag, ik werk op dinsdag እንዳበልካ መልሲ ትህበሉ። Drie ድማ ንርአ። Tellen met dagen። ምስ መዓልታት ክትቆጽር እንከለኻ ማለት እዩ። Tellen ምቑጻር እዩ። ምቑጻርን መዓልታትን ማለት እዩ ከተከዋውኖ ከለኻ። ሕጂ ኣብዚ ርኣዩ። Jij kan dagen tellen። ንስኻ መዓልታት ክትቆጽር ትኽእል ኢኻ። Maandag, dinsdag, woensdag, donderdag, vrijdag, zaterdag en zondag እንዳበልካ መዓልታት ክትቆጽር ትኽእል ኢኻ። ሕጂ ክንቆጽር ኢና ንሕና እውን። Vandaag is maandag። ሎማዓንቲ maandag እዩ ንብል ኣለና። ሰኑይ እዩ ማለት እዩ። Vandaag is maandag። ምሳይ በሉ። Vandaag is maandag። Morgen is dinsdag. Morgen is dinsdag. Overmorgen is woensdag. Overmorgen is woensdag። ሕጂ ርኣይዎ። Vandaag ማለት ሎሚ እዩ። ስለዚ ሎሚ is ሎማዓንቲ ሰኑይ እዩ ንብል ኣለና ኣብዚ ማለት እዩ። Vandaag is maandag። ሎማዓንቲ ሰኑይ እዩ። Morgen is dinsdag። ጽባሕ ሰሉስ እዩ ማለት እዩ። Morgen ጽባሕ ማለት እዩ። Vandaag ሎሚ እዩ። ስለዚ morgen is dinsdag። ምሳይ በሉ። Morgen is dinsdag። Overmorgen ድሕሪ ጽባሕ ማለት እዩ። Overmorgen። Overmorgen ድሕሪ ጽባሕ is፣ overmorgen is woensdag። ድሕሪ ጽባሕ ረቡዕ እዩ ማለት እዩ። Overmorgen is dinsdag። Oh, sorry, woensdag። Oefenen። Oefenen ማለት ተለማመድ እዩ። Oefen hardop። ንስኻትኩም ተለማመዱ ዓው እንዳበልኩም ማለት እዩ። ስለዚ ምሳይ ንቑጸር። እምበኣር ክንቆጽር ኢና። ካብዚ ካብ ሰኑይ ክሳብ ሰንበት ክንቆጽር ኢና። Maandag, maandag, dinsdag, dinsdag, woensdag, woensdag, donderdag, donderdag, vrijdag, vrijdag, zaterdag, zaterdag, zondag። En፣ en ኣብዚ ናይ መወዳእታ ክኸውን ከሎ እንታይ ኢኻ ትብል? En ትውስኸሉ። En zondag። En zondag። እምበኣር መዓልታት ኢና ክንቆጽር ጸኒሕና ሕጂ። Vier ድማ ንርአ። ኣርባዕተ። Tijd zeggen። ግዜ ክትዛረብ፣ ብዛዕባ ግዜ ክትዛረብ እንከለኻ ኸኣ ክንርኢ ኢና ሕጂ። Tijd zeggen። ብዛዕባ ግዜ ክትዛረብ፣ ምዝራብ እዩ። Zeggen ምዝራብ እዩ። ስለዚ tijd zeggen ምባል ማለት እዩ። Basis። Basis ማለት በቃ ኩሉ ግዜ ዘድልየካ ነገራት። ብዛዕባ ግዜ ክንርኢ ኢና ሕጂ። ኩሉ ግዜ ዘድልየና ነገራት። ንጹር ክኾነልኩም ኢለ ዕብይ ዘብሎ ዘለኹ። ኣርባዕተ ጥራይ ከኣ ኣብኡ ከለና ክንሪኣ ማለት እዩ። ሕጂ ረኣይዎ። Uren vragen። ብዛዕባ ግዜ ክትሓትት ተኾንካ ከመይ ኢልካ ትሓትት ክንርኢ ኢና። Uren vragen። Hoe laat is het? Hoe laat is het ማለት ሰዓት ክንደይ ኣሎ ማለት እዩ። Hoe laat is het ማለት ሰዓት ክንደይ ኣሎ። ሕጂ ክንቅጽል ኢና። Het is፣ het is፣ ረእይዎ ኣመላልሳ ማለት እዩ። Het is 2 uur። Het is 7 uur። Het is 8:45። Het is 3:30 እንዳበልካ መልስታት ትነግር። Maar ኣየኖት እዮም እቶም ሰዓታት ድማ ክንርኢ ኢና ሕጂ። Minuten toevoegen። ደቃይቅ ክትእትወሎም ከለኻ ንሰዓታት፣ ከምኡ እውን ሰዓታት ንርአ። ሕጂ ረእይዎ ኣብዚ het is 8 uur። ረእይዎ እዚ 8, zo schrijf je 8። ሰዓት ክትብል ተኾንካ ከምዚ ኢኻ ትጽሕፎ። ስለዚ het is 8 uur። Maar እዚ ብቁጽሪ እዩ ዘሎ። Het is 8 uur. Hier is ook letter. Het is 8 uur. Je schrijft gewoon hetzelfde, alleen de 8, deze letter, deze ቁጽሪ ናብ ሌተር ትቕይሮ ማለት እዩ። 8 uur፣ ሰዓት 8 ማለት እዩ። Het is 8 uur። እምበኣር ኣብዚኣ ኸዓ ንርአ። Het is kwart over 8። እዚ ኸ እንታይ እዩ ዘሎ? 15 ደቂቕ ኣብ ልዕሊ 8 ኣሎ ማለት እዩ። Het is kwart over 8። Over ማለት እዩ። Het is kwart over 8። ኣብዚ ኸዓ ንርአ። ሕጂ ረእይዋ እዚኣ። ኣብዚ ረእይዋ 15 ደቂቕ ኣብ ልዕሊ 8 እዩ ዘሎ። 8ን ርብዕን ማለት እዩ። ኣብዚኣ ግና 8ን ፈረቓን ኣላ። Het is እንታይ ትብል ኣብዚ? Half 9. Jij begint hier 9. Dus half 9. ኣብዚ ዓዲ ኩሉ ምስ ፈረቓ እንተኾይኑ ኣብቲ ርእሽኡ ዘሎ እቲ ዝመጽእ ዘሎ ቁጽሪ እዮም ዝጽውዕዎ። Half 9። ክንደይ ማለት እዩ half 9? 8ን ፈረቓን ማለት እዩ። ስለዚ half 9 ይብልዎ። ሰዓት 8ን ፈረቓን ንኽብሉ half 9። እምበኣር ኣብዚኣ ኸዓ ንርአ። 8ን 45 ደቂቕ ኣላ። Het is kwart voor 9 ይብልዎ። Kwart voor 9. Het is kwart voor 9. Tips ድማ ንርአ ኣብዚ። Voor beginner፣ ነቶም ጀመርቲ ኣገደስቲ ሓበሬታ። Leer eerst heel uren። ንቕድም ሙሉእ ሰዓታት ተምሃሩ። 2 uur፣ 3 uur፣ 4 uur፣ 8 uur፣ 10 uur፣ እዚኣቶም ንቕድም ተምሃሩ። Daarna፣ ድሕሪኡ kwart ተምሃሩ። 15 ልዕሊ፣ 15 ቅድሚ፣ 15 over half 9 ክትብል ትኽእል ኢኻ። ሕጂ daarna half en voor። ሽዑ ፍርቅን en ቅድሚትን ማለት እዩ። ተምሃሩ። እምበኣር ሕጂ ንቐጽል። ሓሙሽተ ድማ ንርአ። Voorbeeld ንርአ። ንኣብነት፣ Ik werk op maandag. Ik werk op maandag van 9 tot 5. 5 schrijf je ኣብዚ ዓዲ። ኣብ ኤርትራ ክንቆጽር እንከለና ወተሃደራዊ ኢልና ኢና ንቆጽሮ ነዚ። ትፈልጥዎ ትኾኑ ኢኹም። ኣብ ዓድና ካብ ሰዓት 1 ክሳዕ ፋዱስ ኢኻ ትቆጽር። Maar ወተሃደራዊ ግና፣ ወተሃደራዊ ሰዓታት ክሳብ 24 ሰዓት እዩ ዝብል። ኣብዚ ዓዲ ኸዓ ከምኡ እዩ። ሕጂ ትዝክርዎ ትኾኑ እዮም ንምባል እየ። ሕጂ ik werk op maandag። ኣነ maandag ይሰርሕ። Van 9 uur፣ ሰዓት 9 ማለት እዩ፣ tot 5 uur። እዚኣ ክንደይ እያ ዘላ እዚኣ? 17 ማለት እዩ። 17 እያ ዘላ። ግን ብኸመይ 17 ጽሒፎማ ዘለዉ እንድሕር ኢልና፣ 12 ኣለዋ። ሕሰብዎን ሕጂ፣ 12 ብዓድና ማለት እዩ። ሰዓት 12 ትብል፣ ሽዑ ብዛ ዓዲ ሰዓት 1 ክብሉ 13 እዮም ጽሕፍዎ። ሰዓት 1 ንኽብሉሲ እንታይ ጽሕፍዎ ኢለኩም? 13። ጽና ክውስኸልኩም እየ ኣብዚ። 12 ሰዓት ኣሎ ኣብዚ። ከም ነጥቢ ሕሰብዎ እዚ 12 ሰዓት ኣሎ። ሕጂ ቀጺልና ኣብዚ ዓዲ ነዚኣ ንኸምጽኡ እንታይ እዮም ዝገብሩ? ነዚኣ 17 ንኽብልዋ ማለት እዩ። ኣብ ዓድና ሰዓት ሓደ ኢልካ ኢኻ ትጅምር። ሓደ ኢልካ ትጅምር። Maar ኣይኮነ፣ ኣብዚ ዓዲ ግን ከምኡ ኣይኮነን። ነዚ 12 ሰዓት 1 እንተኾይኑ 13 ይገብርዋ። 13 uur ይብልዎ። 12 uur፣ 13 uur ይብልዎ። Dus uur። 12 uur en 13 uur ይብልዎ። 14 እንተኾይኑ ድማ፣ ኖ፣ ሶሪ፣ ሰዓት 2 እንተኾይኑ ድማ 14 ይብልዎ። ስለዚ ብኸምዚ እንዳቆጸሩ እዮም ክሳዕ tot 24 uur። ኣብዚ ዓዲ እንታይ ይብሉ? Tot 24 uur ይቆጽሩ ማለት እዩ። ሽዳት ኣብ ዓድና 12 ምስ በልካ ፋዱስ ሰዓት 1 ኢኻ ትብል። Maar ኣብዚ ዓዲ ግን 13 ይብሉ። ሰዓት 1 ማለት እዩ። 14 ሰዓት 2 ማለት እዩ። Tot 24 uur። ክሳብ 24 ማለት እዩ። 24 uur። መዓስ ማለት እዩ እዚ? መዓስ ማለት እዩ እዚ እንተልና 12 uur ማለት እዩ። 24 uur ማለት 12 uur ማለት እዩ። 12 uur እዩ። Nacht ለይቲ ማለት እዩ። ስለዚ ብኸምኡ ሕዝዎ። Dus ik werk op maandag van 9 uur tot 5 uur. 5 uur እዚኣ ሕጂ ርእዮ 12 ምሽ ኣለዋ እዚኣ ሓሙሽተ ወስኹላ ክንደይ ትኾን? 17። ስለዚ ሰዓት ክንደይ ኮይና ማለት እዩ? 5፣ ሰዓት 5 ማለት እዩ። Op zaterdag ንቐጽል ሕጂ ብዚ። Op zaterdag ga ik naar de markt. Op zaterdag ga ik naar de markt. ኣነ ኣብ ቀዳም ማለት እዩ። ቀዳም ዕረፍትኻ፣ ቀዳማይ መዓልቲ ዕረፍትኻ ስለ ዝኾነ ናብ ሹቕ ይኸይድ፣ ዕዳጋ ይገብር። ማርኬት ኦፐን ማርኬት ማለት እዩ። ወይ ድማ ሓጺሩ ናይ ትገዝኣሉ ንብረት ኣስቤዛ ማለት እዩ። Op zaterdag ga ik naar de markt. ናብ ሹቕ ይኸይድ ዝኾነ ነገር ክገዝእ ማለት እዩ። Vandaag is het woensdag. ሎማዓንቲ እንታይ እዩ ንብል ኣለና? Vandaag is het woensdag. ሎማዓንቲ ረቡዕ እዩ ማለት እዩ። Vandaag ሎሚ ማለት እዩ። Is het woensdag ተልና ኸዓ ሎማዓንቲ ረቡዕ እዩ። Woensdag ረቡዕ እዩ። ኣብዚ ኸዓ ንርአ። Het is kwart over twee. Het is kwart over twee. ሕጂ እንታይ እዩ ዝብል ዘሎ? ሰዓት 2:15 ኣሎ ማለት እዩ። Kwart over እንድሕር ኢሉ 15 ማለት እዩ። Kwart uur ማለት 15 ደቂቕ እዩ። ስለዚ over twee እንድሕር ኢልና ኸዓ 15 ደቂቕ ኣብ ልዕሊ 2 ኣሎ ማለት እዩ። እምበኣር oefenen ንገብሮ ኣብዚኣ ቁጽሪ 6 ማለት እዩ። Oefenen four፣ oefenen ግበርዋ እዚኣ። እዚኣ ተለማመድዋ። Welke dag is het vandaag? ሎማዓንቲ ኣየናይ መዓልቲ እዩ? Welke dag is het vandaag? Please schrijf comment ገበሩ። ኣብ ኮሜንት ጸሓፉለይ። Welke dag is het vandaag? ሎማዓንቲ ኣየናይ መዓልቲ እዩ? Op welke dag werk je, studeer je? Op welke dag እንድሕር ትሰርሕ ኮንካ፣ op welke dag werk je? እንድሕር ትመሃር ኮንካ ኸዓ፣ op welke dag studeer je? ኣበየናይ መዓልቲ ትመሃር? Zeg de tijd፣ እቲ ግዜ ጸቡቕ ጌርካ ጸሓፎ። Heel uren, kwart over of half, kwart voor, plan jij week in vijf zinnen. ናትካ ዕላማ፣ ናትካ ሰሙናዊ ሕልሚ ድማ ብሓሙሽተ ሓሳባት ጌርካ ገሊጽካ ኣብ ኮመንት ጸሓፉለይ ኢኹም። እምበኣር ኣሕዋተይ፣ ንሎማዓንቲ እዚአን እየን ነይረን። ከምቲ እትገብሩለይ ምድጋፍ፣ ሼር፣ ላይክ፣ ኮሜንት፣ ሳብስክራይብ እናገበርኩም ኣተባብዑኒ ኢኹም። ብኻልእ ክሳብ ዝምለሰኩም፣ ሰናይ ምሸት።